ናብ ቃል ኣምላኽን ናብ ጸሎትን ከነድህብ፣ ነዚ ሕጂ ገጢሙ ዘሎ ፕሮብሌምስ ንምፍታሕ ግና ካባኻትኩም ሰባት እንታይ ግበሩልና ኢሎሞም? ሕረዩልና ኢሎም። ምስ ሓረይሎም ድማ ሸውዓተ ምሩጻት ሰባት መጺኦም። እዚ ዘረባ እዚ ድማ ንኹሉ እቲ ህዝቢ ባህ ኣበሎ ይብል፣ 5ን 6ን። እዚ እቲ እምነት መንፈስ ቅዱስን ዝመልኦ ሰብኣይ እስጢፋኖስ፣ ንፊልጶስን ንጲሮክሎስን ንኒኪዮስን ንጢሜዮንን ንጴርሜኔዮስን ነቲ ጲሮክሊት ኒቆሎዎስን በዓል ኣንጾኪያ ሓረዩ። ኣብ ቅድሚ ሃዋርያት ከኣ ደው ኣበልዎም፣ እናጸለዩ ኣእዳዎም ኣንበሩሎም ይብለና። እምበኣር ኣብዚ ሓደ ጽፍሒ ናይ ኣገልግሎት ተጀሚሩ ማለት እዩ። እግዚኣብሔር ዝተመስገነ ይኹን። ኣሜን። ኣሜን ዶ? ኣብቲ ታሪኽ ከይድና ነቲ ኣካይድኦምን ኣመራርሕኦምን ክንርኢ ከለና፣ ንሕና እውን ኣብ ታሪኽና ክንደግሞ ዘለና ነቲ ኣብ ቃል ኣምላኽ ዝተደግመ ወይ ድማ ዝተጻሕፈ ወይ ድማ ዝተሰምረ ወይ ድማ ክኸድዎ ዘርኣዩና ነገር ኢና ክንደግም እንኽእል ማለት እዩ። ስለዚ ብዛ እዋን እዚኣ እዚኦም ዲያቆናት ዝበሃሉ ተመስሪቶም፣ ሽማግለታት ተባሂሎም ድማ ዝጽውዑ ኣብ ኢየሩሳሌም ከም ዝነበሩ መጽሓፍ ቅዱስ የርእየና ማለት እዩ። ትኽ ኢልና ናብ ግብረ ሃዋርያት ምዕራፍ 11 ክንከይድ ኢና። ከምዚ ዝብል ኣሎ፣ 11:27፣ 30። ከምኡ ገይሮም ብኢድ ባርናባስን ሳውልን ናብቶም ሽማግለታት ሰደዱ፣ ናብቶም ኣብ ኢየሩሳሌም ዝነበሩ ሽማግለታት። ኣብ ኢየሩሳሌም ጥሜት ምስ ኮነ፣ እዞም ኣብ ኣንጾኪያ ዘለዉ ቅዱሳን ምግቢ ወይ ድማ ገንዘብ ኣዋጺኦም ነታ ማሕበር ክድግፍዋ ክጅምሩ ከለዉ፣ ኣብ ግብረ ሃዋርያት 11 ኣቐድም ኣቢልኩም ኣድሕር ኣቢልኩም እንተሪኢኹሞም፣ ከምኡ ገይሮም ይብል። ሕጂ ብሕጽር ኣቢለ እየ ዘንብቦ ዘለኹ። ኸኣ ብኢድ ባርናባስን ሳውልን ናብቶም ሽማግለታት፣ ኣብ ኢየሩሳሌም ዘለዉ ሽማግለታት ሰደዱሎም። ኣብቲ እዋን እቲ ኣብ ኢየሩሳሌም ሃዋርያት ነይሮም፣ on the same time ድማ ሽማግለታት ነይሮም። ሽማግለታት ርኢና ኣለና፣ on the same time ከኣ ዲያቆናት ርኢና ኣለና። እቶም ዲያቆናት ነቲ ኣብ ማሕበር ዘሎ ኣላይነት ዘድልዮ ናይ ፋይናንስ ጉዳያት ይኹን፣ ናይ ምግቢ ምስራዕ ይኹን፣ ናይ ካልእ ጉዳያት ይኹን፣ ኣብታ ማሕበር ዝግበር ዝነበረ በቶም ዲያቆናት ይግበር ከም ዝነበረ መጽሓፍ ቅዱስ ይነግረና። እቶም ሽማግለታት ወይ ድማ ሃዋርያት ግና ኣብ ምህሮ፣ ኣብ ምጽላይን ከድህቡ ምእንቲ፣ እቲ ኩሉ ጾር ናይ ምእላይ ናይታ ቤተ ክርስቲያን ናብ ዲያቆናት ኣውሪዶሞ ከም ዝነበሩ መጽሓፍ ቅዱስ ይእርመልና ማለት እዩ፣ ይእምተልና። ግብረ ሃዋርያት 15 ካብ 6 ክሳብ 7። ኣብ ኢየሩሳሌም ምስ በዝሑ ድማ እቶም ማሕበር ሃዋርያትን ሽማግለታትን ተቐሚጦም ብዛዕባ እቲ መጋቢነት ጸጋ ክከራኸሩን ክዛረቡን ከለዉ እንተ ደኣ ርኢናዮም ኮይና፣ ኣብዚ ቦታ እዚ ሽማግለታትን ሃዋርያትን ድማ ምሳታቶም፣ ምስ ጳውሎስን ምስ በርናባስን ተኣከቡ ይብለና። ኣብ ግብረ ሃዋርያት ምዕራፍ 15 ካብ 4 ክሳዕ 6 ኣከባቢ ክንረኽቦ ንኽእል ኢና። ኖ፣ ኣብዚ ከባቢ እዚ እንታይ እዩ ዝብል ዘሎ? ኣብ ሽማግለታትን ተቐቢሎም፣ እወ፣ ሽማግለታት ኣብታ ማሕበር እቲኣ ከም ዝነበሩ ክዛረብ ከሎ፣ ሃዋርያትን ሽማግለታትን ድማ ተቐበልዎም ይብለና። እዚ ኣበይ እዩ? ኣብ ኢየሩሳሌም እዩ። ኣብ ቁጽሪ 6፣ ኣብ the same time፣ እቶም ሃዋርያትን ሽማግለታትን ከኣ ብዛዕባ እዚ ነገር እዚ ክምርምሩ ተኣከቡ ይብለና። እዚ ማሕበር እዚ፣ ኢየሩሳሌም ዝበሃል ማሕበር፣ ሽማግለታት ከም ዝነበርዎ፣ ዲያቆናት ዝበሃሉ ድማ ነቲ ነገራት ክኣልዩ ከም ዝነበሩ ኣብዚ ጽሑፍ እዚ ብንጹር ይነግረና። ስለዚ ቤተ ክርስቲያን ብሽማግለታትን ብዲያቆናትን በቶም ቅዱሳንን ከም እትኸይድ፣ ሰለስተ ጽፍሒ ኣብ ቤተ ክርስቲያን ከም ዘሎ መጽሓፍ ቅዱስ ይእምተልና። መዋቕር ፊልጲ፣ እዚኣ ሕጂ ኣብ ኢየሩሳሌም ዝነበረት ቤተ ክርስቲያን ኢና ክንሪኣ ፈቲና። ሕጂ ድማ ኣብ ፊልጲ ዘላ ቤተ ክርስቲያን ሃሰስ ክንብላ ኢና። እንታይ ዓይነት ኣካይዳ ነይርዎም፣ ብኸመይ ከ እዚ እኩብ ህዝቢ ብኸመይ ይኸይድ ነይሩ ከዓ ክንሪኦ ኢና። እግዚኣብሔር ዝተመስገነ ይኹን። ሓደ ጥቕሲ ኣለዉ ከንብብ እየ። ፊልጲ ምዕራፍ 1 ቁጽሪ 1። ጳውሎስ ጢሞቴዎስን ባሮት የሱስ ክርስቶስ ናብቶም ኣብ ፊልጲ ብክርስቶስ የሱስ ዘለዉ ኩላቶም ቅዱሳን ኢሉ ሓደ ጽፍሒ እዚ ምስ ኤጲስቆጶሳትን ዲያቆናትን ንምልእታ ነታ ማሕበር ክጽሕፈላ ከሎ መጀመርያ እንታይ ኢሉ? ቅዱሳን፣ ብድሕሪኡ ኸ ኤጲስቆጶሳት ማለት ሽማግለታት ማለት ወይ ጓሶት ማለት እዩ። ብድሕሪኡ ኸ ዲያቆናትን። እምበኣር ኣብ ቤተ ክርስቲያን እዚ ሰለስተ ጽፍሒ እዚ ብትኽክል ቆይሙ ይኸይድ እንድሕር ኣሎ፣ እቲ ካይዳ ናይ ቤተ ክርስቲያን ጽፉፍ እዩ ዝኸውን። ኣቦታት ዘርኣዩና ኣካይዳ እዩ። እግዚኣብሔር ዝተመስገነ ይኹን። ኣሜን። ሳልሰይቲ ፓተርን መዋቕር ማሕበራት ደሴት ቅርጤስ ዝበሃል ደሴት ወይ ድማ ሳይፕረስ ወይ ቆጵሮስ ዝበሃል ደሴት እዩ። እዚ ደሴት እዚ ነዊሕ ካብ ተሰነይ ክሳዕ ኣስመራ ክበጽሕ ዝኽእል ደሴት እዩ። ብቁመቱ ነዊሕ ኮይኑ ንጎኒ ግን ነዊሕ ዘይኮነ ደሴት እዩ። ምናልባት 20 ኪሎ ሜትር ክኸውን ይኽእል እዩ ንጎኒ፣ ንቁመቱ ግን ኣዝዩ ነዊሕ እዩ። እዛ ደሴት እዚኣ ኣብ መንጎ ግሪኽን ኣብ መንጎ ቱርክን ዘላ ደሴት እያ። ኣብዛ ደሴት እዚኣ ኣብዚ እዋን እዚ ፍርቆም ግሪኻውያን ፍርቆም ከዓ ቱርካውያን ዝነብሩላ ደሴት እያ። ርእሳ ዝኸኣለት ሃገር ኮይና ኣላ ኣብዚ እዋን እዚ። ኣብዛ ደሴት እዚኣ ልዕሊ 90 ዝኾኑ ንኣሽቱ ከተማታት ነይረና። ኣብዛ ደሴት እዚኣ ልዕሊ 90 ዝኾና ከተማታት ኣለዋ። ብዙሕ ህዝቢ ድማ ይቕመጥ። መብዛሕትኡ ህዝቢ ድማ እተን ጃላቡ ካብ ኣውሮፓ ናብ ኤሽያ ክሰግራ ከለዋ ኣብዛ ደሴት እዚኣ የዕርፋ ከም ዝነበራ ይንገረሉ። እግዚኣብሔር ዝተመስገነ ይኹን። ሶ ኣብዛ ደሴት እዚኣ ንቲቲዮስ ክገድፎ ከሎ ጳውሎስ እንታይ ክገብር ከም ዝገደፎ ክነግረና ከሎ ነተን ማሕበራት ከምዝን ከምዝን ኢሉ ይዛረበለን። ኣብ ቀዳማይ ቲቲዮስ፣ ኣብ ቲቲዮስ ምዕራፍ 1 ቁጽሪ 5። ከምዚ ኣነ ዝኣዘዝኩኻ ጌርካ ዝተረፈ ምእንቲ ክትሰርዕ፣ ኣብ ከተምኡ እውን ሽማግለታት ክትሸይም፣ በዚ ምኽንያት እዚ እየ ኣብ ቀርጤስ ዝሓደኩኻ ኢልዎ። ኣብ ቀርጤስ ዝሓደኩኻ ምኽንያት ከምቲ ኣነ ዝኣዘዝኩኻ ጌርካ ኢልዎ። ከመይ ዓይነት ትእዛዝ ከም ዝሃቦ ኣብቲ መጽሓፍቲ ናይ ጳውሎስ ሃሰስ ኢልና ክንረኽቦ ንኽእል ኢና። ግን እንታይ እዩ ዝብሎ ዘሎ? የጠንቅቆ እዩ ዘሎ። ከምቲ ኣነ ዝኣዘዝኩኻ ጌርካ ዝተረፈ ምእንቲ ክትሰርዕ። እዚኣ ማሕበር ተባሂለን እየን ዝጽውዓ ነይረን ክኸውን ይኽእል እዩ። ምኽንያቱ ናብተን ማሕበራት እቲአን እዩ ተላኢኹ። ቅዱሳን እዮም ተኣኪቦም እዮም ዝጽልዩ ነይሮም። ነገር ግን ዝተረፈ ዝበሃል ነገር ነይርዎም። እቲ ዝተረፈ ዝተባህለ ነገር ድማ እንታይ እዩ? ወይ ዝተበላሸወ ነይሩ፣ ዝተበላሸወ ክኸውን ይኽእል እዩ፣ ወይ እውን ብስሩ ዘይነበረ ክኸውን ይኽእል እዩ። ኣብተን ማሕበራት ሽማግለታትን ዲያቆናትን ኣይነበረንን። ስለዚ ንቲቲዮስ እንታይ እዩ ዝብሎ ዘሎ ጳውሎስ ኣብታ ደብዳቤኡ? ከምቲ ኣነ ዝኣዘዝኩኻ ጌርካ ዝተረፈ ምእንቲ ክትሰርዕ፣ ኣብ ከተምኡ እውን ሽማግለታት ክትሸይም፣ በዚ ምኽንያት እዚ እየ ኣብ ቅርጤስ ዝሓደኩኻ። እቲ ኤጲስቆጶስ ከኣ መንቅብ ዘይብሉ ሰብኣይ፣ ሓንቲ ሰበይቲ ብርኽሰት ወይስ ብዘይምእዛዝ ዘይሕመዮ፣ ኣመንቲ ውሉድ ዘለውዎ እንዳበለ፣ ተቐባል ጋሻ እንዳበለ እቲ ክራይቴርያ ይነግሮ ማለት እዩ። ከምታ ዝኣዘዝኩኻ ጌርካ ኣብ ከተምኡ፣ ኣብተን ኣብ ከተምኡ ዘለዋ እኩባት ምእመናን፣ ኣባታቶም ሽማግለታትን ዲያቆናትን ክትሰርዕ። እኽልቲ ማሕበር፣ ጽፍፍቲ ማሕበር፣ በጋባብ ብስርዓት ክትከይድ እንድሕር ኮይና፣ ኣውቶሪቲ ዝበሃል ክርዳእ ክኽእል ኣለዎ። ስልጣን ዝበሃል ክርዳእ ክኽእል ኣለዎ። እቶም ምእመናን ኣብ ልዕሊኦም ገለ ሰበ ስልጣን ከም ዘለዉ ክርድኦም ክኽእል ኣለዎ። ኩልና ማዕረ ኢና ኢልና ክንምህር ጸኒሕና ኢና። ኦፍ ኮርስ ብጎይታ ክንረአ ከለና ኩልና ማዕረ ኢና። ኩልና ክንጽሊ ንኽእል፣ ኩልና ክንስማዕ ንኽእል፣ ኩልና ኣብ ቅድሚ እግዚኣብሔር ክንምለስ ንኽእል። ግን ከኒ ኣምላኽ ስርዓት ስለ ዝኾነ ስርዓት ኣቐሚጡ እዩ። በቲ ስርዓት ድማ እቶም ኣብ ሓላፍነትን ኣብቲ ጽፍሒ ናይቲ ፖዚሽንን ዘለዉ ሰባት ከምቲ ዝግባእ ገይሮም ነቲ ቤተ ክርስቲያን ምእንታን ከካይዱ ንዕኦም ሓለፋ ዝኾነ ኣውቶሪቲ ሂብዎም ወይ ሂብና እዩ። ስልጣን ንጥቕምና ደኣ እዩ እምበር ንጉድኣትና ኣይኮነን እግዚኣብሄር ሰሪዕዎ። ዝኾነ ይኹን ስልጣን፣ ወላ ናይ መንግስቲ ስልጣን ይኹን፣ ወላ ናይ ስራሕና ስልጣን ይኹን፣ ማዕረ ክንደይ ግዳይ ናይ ቤተ ክርስቲያን ስልጣን። ስርዓት ንኸነትሕዝ፣ ኣገባብ ገይሩ ህዝቢ ንኽኸይድ፣ ኣብ ቤተ ክርስቲያን ሽማግለታት ዲያቆናትን ክህልዉ ግድን እዩ። እግዚኣብሔር ዝተመስገነ ይኹን። ኣሜን። ስለዚ ኣብ ቀርጤስ ስርዓት ከትሕዙ ዝኽእሉ ሽማግለታት ከሰርዕ ምእንቲ ንቲቲዮስ ከም ዝገደፎ ኢና እንርኢ። መዋቕር ማሕበር ሶርያ፣ ናይ ሶርያ ድማ ንርኣይ። ኣብ ሶርያ ዝነበረት ወይ ድማ ኣብ ኣንጾኪያ ትበሃል ከተማ ዝነበረት ማሕበር ድማ ከመይ ትኸይድ ከም ዝነበረት ንርኣያ። ኣብዛ ማሕበር እዚኣ ቀረባ ንየሩሳሌም ዝኾነት ማሕበር እያ። ብዙሓት ካብ ኣህዛብ ዝኾኑ ምእመናን ዝነበርዋ ማሕበር እያ። ናይ መጀመርያ ብዛዕባ ጸጋን ብዛዕባ ሕግን ክትዕ ዝተፈጥረላ ማሕበር እያ። ዓበይቲ ኣገልገልቲ ዝነበርዋ እውን ማሕበር እያ። ግብረ ሃዋርያት 13 ቁጽሪ 1። ኣብታ ኣብ ኣንጾኪያ ዝነበረት ማሕበር ከኣ ነቢያትን መማህራንን ነበሩ። በርናባስ፣ ጌርጌር እተባህለ ስምዖን፣ ሉክዮስ በዓል ቂርኔስ፣ እቲ ምስ ሄሮዶስ በዓል ርባዕ ሽመት ዝዓበየ ማናይን ሳኦልን። ዝበሃሉ ሰባት ነይሮም። ሓሙሽተ ሰባት፣ በርናባስ፣ ስምዖን፣ ሉክዮስ፣ ማናይን ሳኦል ዝበሃሉ ሓሙሽተ መምሃራን ከም ዝነበሩ፣ ሓሙሽተ ኣገልገልቲ ከም ዝነበሩ፣ ሓሙሽተ መራሕቲ ከም ዝነበሩ። እዚኦም ንማርሞ ኣይኮኑን ተቐሚጦም ነይሮም። እዚኦም ነቲ ዘይቅኑዕ ዘበለ እናኣለዩ፣ ነቲ ቅኑዕ ዘበለ እናተኸሉ፣ ነቲ ህዝቢ ካብ ናብ ምእንቲ ከሰጋግርዎ እግዚኣብሄር ዝሸሞም ሰባት እዮም ነይሮም። ስለዚ ኣብ ቤተ ክርስቲያን ዝተሸሙ ኣገልገልቲ፣ ጽዉዓት ኣገልገልቲ፣ ነቲ ማሕበር ካብ ናብ ከሳግርዎ ዘለዎም ኣገልገልቲ ሰበ ስልጣን ኣለዉ። ኣስምር ከነብለሉ ምእንቲ። ማዕረይና እናተባሃልና እንዲና ንዝረብ ዘለና፣ እወ ማዕረይና። ግን ኣብ ምንታይ ኢና ማዕረ ንኸውን? ኣብ ምንታይ ኢና ከ ማዕረ ዘይንኸውን? እንታይ ገዲስካ? መን ኢኻ ንስኻ? ገለመለ ዝበሃል ናይ ድፍረት ቃላት ዝዝረበሉ ዘመን ኢና በፂሕና ዘለና። ቤተ ክርስቲያን ፍርሕ ዘይብል ወለዶ እዩ ዝለዓለና ዘሎ። ኣብ መጽሓፍ ቅዱስ ተሰሪዑ ዘሎ ኣገባብን ስርዓትን ኣካይዳን ብንጹር ክንምህሮ ኸዓ ሓላፍነት ኣለና። እግዚኣብሔር ዝተመስገነ ይኹን። ኣሜን። ኦኬ፣ ማሕበር ኤፌሶን ድማ ንረእያ። ኣብ ግብሪ ሃዋርያት 20:11። ኣብዚ እውን ካብ ሓደ ንላዕሊ ዝኾኑ ሓላፍነት ዘለዎም፣ ካብ ኩሉ ካብ ጽውጽዋያት ናይ ኣይሁድ ይኹን ካብ ዘይጠቅም ትምህርቲ ይኹን ካብቲ ዕግርግር ከምጽእ ዝኽእል ነገራትን ትኽክል ገይሮም ክጓስዩ ዘለዎም ሽማግለታት ከም ዝነበሩ ከዓ መጽሓፍ ቅዱስና ይእምተልና። ግብሪ ሃዋርያት 20:17። ካብ ሚሊስጥስ ናብ ኤፌሶን ልኢኹ ነቶም ሽማግለታት ማሕበር ናብኡ ጸውዖም። ከምኡ እውን ኣብ ቁጽሪ 28 እንተ ደኣ ኸይድና፣ ስለዚ ንርእስኹምን ነታ ብገዛእ ደሙ ዘጥረያ ማሕበርን ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ከም ዝሸመኩም ኩሉ መጓሰ እንታይ ግበሩ? ሓልዉ። መን እዩ ከምኡ ዝብል ዘሎ? ጳውሎስ እዩ ዝብል ዘሎ። ንመን እዩ ከምኡ ዝብሎም ዘሎ? ነቶም ናይ ኤፌሶን ዝነበሩ ሽማግለታት እዩ። ንበይኖም እዩ ናብዚኣ ሚልጠስ ትበሃል ከተማ ጸዊዕዎም። ነዚኤን ምሕጽንታ እዚኤን ድማ ሂብዎም። ምሕላው ማለት ምሕላው እዩ። ዝተጋገየ እንዳቐጻዕኻ፣ ጽቡቕ ዝኸይድ ዘሎ እንዳነኣድካ፣ ኮታስ ነቲ መጓሰ እንታይ ግበሩ? ሓልዉ። ንጢሞቴዎስ እውን ከምኡ ኢልዎ። እዞም ሽማግለታት እዚኣቶም ወይ ናብ ካልእ ቦታ ግዒዞም ክኾኑ ይኽእሉ፣ ወይ ካልእ ዝኾነ ነገር ኣጋጢሙ ክኸውን፣ ስደት ነይሩ፣ ሞት ኣጋጢሙ ክኸውን ይኽእል። ብዝኾነ ምኽንያት ግን እዞም ሽማግለታት እዚኣቶም ኣብ ግዜ ኣይጸንሑን። ኣብ ቀዳማይ ጢሞቴዎስ 1 ካብ 3 ክሳዕ 4 ክንሪኦ ከለና፣ ንጢሞቴዎስ ናብዛ ከተማ እዚኣ እንደገና ከም ዝሰደዶ፣ ምኽንያቱ እዛ ከተማ እዚኣ ብዙሕ ጳውሎስ ዝዓየየላ፣ ን3 ዓመት ዝሰርሓላ ከተማ እያ። ኣብዛ ከተማ እዚኣ እዩ ድማ፣ ምስ ኣመንኩምሲ መንፈስ ቅዱስ ዶ ተቐቢልኩም ኢኹም ኢሉ ሓቲትዎም ነቶም 12፣ ብጀካ ጥምቀት ዮሃንስ ካልእ ዘይፈልጡ ዝነበሩ ሰባት ማለት እዩ። መንፈስ ቅዱስ ከም ዘሎ እኳ ኣይሰማዕናን ምስ በሉ፣ ንዕኦም ኢዱ ኣንቢሩሎም፣ ንሳቶም ድማ መንፈስ ቅዱስ ተመልኡ ይብለና። ብኡ እያ ትጅምር እታ ማሕበር። እታ ማሕበር እቲኣ ምስ ጀመረት ድማ ዓቢ ዝኾነ ሪቫይቫል ተላዒሉ እዩ ኣብ ኤፌሶን። ኣብኡ ድማ ሓደ ቲራኖስ ዝበሃል ቤት ትምህርቲ ተኸፊቱ ነይሩ። እዚ ቲራኖስ ዝበሃል ቤት ትምህርቲ ድማ ብዙሓት ዝስልጥንሉ ዝነበሩ ቤት ትምህርቲ ኮይኑ፣ ንዘሎ ከባቢ ናይ ኤፌሶን ጽልዋ ከምጽእ ዝኽእል ቤት ትምህርቲ እዩ ነይሩ። ስለዚ ኣብዛ ከተማ እዚኣ ብቑዓት ዝኾኑ መራሕትን ሽማግለታትን ክህልዉ ናይ ግድን ስለ ዝነበረ፣ ንቲቲዮስ ሃዋርያ ጳውሎስ ናበይ ሰዲድዎ? ንኤፌሶን ሰዲድዎ። ኣብ ኤፌሶን ኮፍ በል ኢሉ ንጢሞቴዎስ ክብል እዩ። ከምቲ ንቲቲዮስ ናብታ ቂርጤስ ትበሃል ደሴት ሰዲዱ ኣብ ከተምኡ ሽማግለታት ከተቐውም ኢሉ ዝኣዘዞ፣ ንጢሞቴዎስ ድማ ናበይ ሰዲድዎ? ናብ ኤፌሶን ሰዲድዎ። ምኽንያቱ ኤፌሶን ሉዝ ጌርካ ማለት the whole area ሉዝ ጌርካ ማለት እዩ። ካብኡ እዩ እቲ ሓይሊ ዝውንጭ ነይሩ። ካብኡ እዩ ናይ ትምህርቲ ሓይሊ ነይሩ። እታ ቲራኖስ ትበሃል ማዕከን ትምህርቲ ብጣዕሚ ሓያል እያ ነይራ። ንብዘሎ ኣብቲ ኤርያ ዘሎ ኣምልኾ ጣኦታት እተናውጽ ዝነበረት ቤት ትምህርቲ እያ። ኣብ ቀዳማይ ጢሞቴዎስ 1 ካብ 3 ክሳዕ 4 ከምዚ ኢሉ፣ እቲ ናብ መቄዶንያ፣ ኣብ መቄዶንያ ዝበሃል ኣውራጃ እያ ትነብር። ብዘሎ መቄዶንያ በዛ ኤፌሶን እዩ ዝናወጽ ነይሩ። እቲ ኣብ መቄዶንያ ክትከይድ ከለኻ ገሊኦም ካልእ ምህሮ ከይምህሩ ወይስ ናብ ጽውጽዋያት ወለዶታት ናብ ዘይብሉ ቁጽሪ ወለዶታት ከየድህቡ ክትእዝዝ፣ እዚ ኣብ ክንዲ እቲ መጋቢነት ኣምላኽ እሙን ምዃንሲ ዝበዝሕ ክትዕ የምጽእ እዩ ኢለ ኣብ ኤፌሶን ክትቅመጥ ከም ዝመዓድኩኻ ሕጂ እውን ከምኡ እብለካ ኣለኹ ኢልዎ። ጳውሎስ ነቲ ዝኣምኖ ውላዱ ናበይ ልኢኽዎ? ናብ መቄዶንያ፣ ናብዛ ኤፌሶን ትበሃል ከተማ። እንታይ ንኽገብር? ቀዳማይ ጢሞቴዎስ 3 ካብ 1 ክሳዕ 13 ኣንብብዎ። ሽማግለታት ምእንትን ከቕውም፣ ብድሕሪኡ ኸዓ ዲያቆናት ምእንቲ ከቕውም። እቶም ሽማግለ እንታይ ክኸውን ከም ዘለዎ፣ ከመይ መለክዒ ከም ዘለዎ ኣብ ቀዳማይ ጢሞቴዎስ 3 ካብ 1 ክሳዕ 13 ተጻሒፉ ኣሎ። ንምንታይ እዮም እዞም ሽማግለታት እዚኣቶም ኣድልዩ? ንምንታይ እዮም እዞም ሰበ ስልጣን እዚኦም ኣድልዩ? ስለምንታይ እዮም ነዚ መጓሰ እዚ ክጓስይዎ ተደልዩ? ባዕሉ እቲ መጓሰ ኣምላኽ ዝጓስዮ መጓሰ እንድዩ። ከም ድላዩ ዘይከይድ፣ ምስ እግዚኣብሔር ጥራይ ርክብ ዘይከብል። ንምንታይ እዩ ሰብ ኣብ ልዕሊ ሰብ ስልጣን ክህልዎ ተደልዩ? ስርዓት ኣምላኽ ስለ ዝኾነ። ስርዓት ኣምላኽ ስለ ዝኾነ። መንግስታት ዝፈጠረ እግዚኣብሔር እዩ። ኣብ እንስሳ እውን ኣውራታት ዝገበረ እግዚኣብሔር እዩ። ኣብ ማሕበር እውን ኣውራ ዝገብር እግዚኣብሔር እዩ። ኣሜን። ያ እግዚኣብሔር ዝተመስገነ ይኹን። እምበኣር እዘን ማሕበራት እዚኣተን ከም ዝረኣናየን ኣብ ነፍሲ ወከፈን ካብ ሓደ ንላዕሊ ብብዙሕነት ዝካየድ መሪሕነት ከም ዝነበረ መጽሓፍ ቅዱስ ጽቡቕ ገይሩ ይነግረና። እዞም መሪሕነት እዚኣቶም ከ ብኸመይ ይቖሙ ነይሮም ዝብል ሕቶ እውን ክህሉ ይኽእል እዩ። ኣብ መጽሓፍ ቅዱስና ዘሎ ቃላት እናንበብና ክንከይድ ኢና። እዞም ሽማግለታት እዚኣቶም ህዝቢ ተኣኪቡ ኢዱ እንዳውፅአ ዝመረጾም ህዝቢ ኣይኮኑን። ኣብቲ ኣብ ግብረ ሃዋርያት ምዕራፍ 20 ከም ዝረኣናዮ መንፈስ ቅዱስ ኤጲስቆጶሳት ገይሩ ከም ዝሸመኩም ይብሎም። መን እዩ እቲ ዝሸይም? መንፈስ እግዚኣብሔር እዩ ዝሸይም። ንጢሞቴዎስ ሽማግለታት ክትሸይም፣ ንቲቶስ ኣኣብ ከተምኡ ሽማግለታት ምእንቲ ክትሸይም እየ ኣብኡ ዝገደፍኩኻ ይብሎ። ኣብ ኩለን እተን ሽማግለታት ቆይመለን ዘለዋ ማሕበራት እንተዳርኢና፣ ኣብ ወላ ሓንቲ እኳ እቶም ህዝቢ ተኣኪብኩም ሽማግለታት ኣቑሙልና ዝበልዎ ቃል የለን። ሽማግለታት ይኹኑ ዲያቆናት ኣብ ነፍሲ ወከፍ፣ ንጢሞቴዎስ ይኹን ዋላ ንቲቶስ፣ ከምቲ ዝኣዘዝኩኻ ጌርካ ሽማግለታት ኣፖይንት ክትገብር እዩ ዝብል ኣብቲ ናይቲ እንግሊሽ። ኣፖይንት ክትገብር፣ ክትመርጽ፣ ክትሓሪ፣ ከተቕውም፣ ክትሸይም። እምበኣር እቶም ሽማግለታት ማሕበር በቶም ጽዉዓት ኣገልገልቲ ከም በዓል ጢሞቴዎስ ዝኣመሰሉ ይሽየሙ ደኣ እምበር ይምረጹ ኣይነበሩን። ዲሞክራሲ ኣብ ኣካይዳ ናይ እግዚኣብሔር የለን። ዲሞክራሲ ማለት እንታይ ማለት እዩ? ካብ ህዝቢ፣ ብህዝቢ፣ ንህዝቢ ማለት እዩ። ኣብ ኣካይዳ እግዚኣብሔር ግን ከምኡ ኣይኮነን። ካብ ኣምላኽ ንህዝቢ። ኣብ ብሉይ ኪዳን በቶም ሽዑ ዝነበሩ ነቢያት ቅድሚ ዲፓርት ምዃኖም፣ ቅድሚ ምኻዶም ንኻልእ ነቢያት ሸይሞም ይኸዱ ነይሮም። መጽሓፍ ቅዱስና ኣብ ኩሉ ቦታታት ከይድና እንተዳርኢናዮ፣ ንእገለ ንጉስ ክኸውን ሽሞ፣ ቅብኣዮ። ንእገለ ኸዓ ኣብ ክንዳኻ ነቢይ ክኸውን እንታይ ግበሮ? ቅብኣዮ። ዳይሬክት እግዚኣብሔር ዝሓርዮም ሰባት እዮም ዘካይድዎ ነይሮም ነቲ ዕዮ። ጎይታ የሱስ ክርስቶስ ብኣካል ኣብዚ ምድሪ ክመላለስ ከሎ ባዕሉ 12 ሰባት ሓርዩሎም። ካብቶም 12 ሰባት ድማ ሰለስተ ሰባት ምሩእያት ገይሩ መሪጽዎም። ካብቶም ሰለስተ ሰባት ድማ ንጴጥሮስ ሓለፋ ዝኾነ ዕዮ ሂብዎ። መን እዩ ኣክት ዝገብር ዘሎ ኣብዚ? ባዕሉ ጎይታ የሱስ ክርስቶስ። ኣብታ ማሕበር ከኒ፣ ኣብታ ማሕበር ድማ በዓል ጳውሎስ ካብቶም ሽማግለታት ኣብ ምሻም ዝተዋስኡ ሰባት፣ ጢሞቴዎስ ኣብ ኤፌሶን፣ ቲቶስ ኣብ ቅርጤስ፣ ጳውሎስን በርናባስን ድማ ኣብ ማሕበራት ገላትያ ሽማግለታት እናቆሙ፣ እናሓረዩ፣ ኣፖይንት እንዳገበሩ፣ እናሸሙ ይኸዱ ከም ዝነበሩ መጽሓፍ ቅዱስ ይነግረና። እዚ ካይዳታት እዚ እምበኣር መጽሓፍ ቅዱሳዊ ስለ ዝኾነ፣ ነፍሲ ወከፍ ማሕበር በዚ ካይዳ እዚ እንዳኸደት፣ ነቲ ዘሎ ኣውቶሪቲን ነቲ ዘሎ ካይዳ ናይ ማሕበርን ርእሱ ዘግዝእ ህዝቢ እናፍረየት ክትከይድ እዩ መጽሓፍ ቅዱስ ዝምህረና። እምበኣር እግዚኣብሔር መጺኡ ነታ ማሕበር ኣኼባ እንዳገበረ ኣይመርሓን። ሰብ እዩ እግዚኣብሔር ዝተንስእ፣ ሰብ እዩ እግዚኣብሔር ዘቕውም። ስለዚ እቶም ኣብ ስልጣን ዘለዉ ሰባት ወይ ድማ ኣብ ሓላፍነት ዘለዉ ሰባት ዳይሬክት ብእግዚኣብሔር ዝተዋህቦም ሓላፍነትን ስልጣንን ስለ ዝኾነ፣ ዳይሬክት መንፈስ ቅዱስ ኣብ ውሽጦም ዘቐመጠሎም ጾርን ስለ ዝኾነ፣ ከምዝን ከምትን እንተበሉ ካልእ ስለ ዝደለዩ ኣይኮነን። ብጀካ ዋጋ ምኽፋል ካልእ ወላ ሓንቲ ረብሓ የለን። ፈልጡ ዲኹም? ኩሉ እቲ ረብሓ ኣብ ሰማያት ምስ ከድና እዩ። ኩሉ እቲ ሚዛን ኣብኡ እዩ ክምዘን። ስለዚ ንስልጣን ቤተ ክርስቲያንን ነካይዳ ቤተ ክርስቲያንን በዚ ከምዚ ዓይነት መልክዕ እንተ ደኣ ርኢናዮ፣ ክንእዘዞ፣ ሳሚት ክንገብሮ፣ ግደፍ ክትበሃል ኮለኻ ክትገድፍ፣ ያዕ ክትበሃል ኮለኻ ምናልባት ንግዚኡ ክትኩሪ ትኽእል፣ ተመሊስካ ግን ክትምለስ ናይ እግዚኣብሔር ፍቓድ እዩ። ከምዚ ኣቦን ቤተሰብን ዘሎ ሓላዊ ቤተሰብ ኮይኑ ወይ ጓሳ ናይቲ ቤተሰብ ኮይኑ ነቲ ሓደ ክቐጽዕ፣ ነቲ ሓደ ክገንሕ፣ ነቲ ሓደ ያዕ ክብል ከሎ፣ ንግዚኡ እኳ ዝስማዓካ ነገር እንተኾነ ኣቦኻ ምዃኑ ግን ኣይተርፍን እዩ። ተመሊስካ ናብኡ ኢኻ ትኸይድ። ኣብ ማሕበር ድማ ከምኡ እዩ። እቶም ኣብ ማሕበር ኣምላኽ ኣቐሚጥዎም ዘገልግሉን ዝዓዩን ዝመርሑን ዘለዉ ሰባት ብግቡእ ሪስፔክት ክንቅበሎም እንተዘይክኢልና፣ ንሕና ጥራይ ኣይኮንናን ንጉዳእ። እታ ማሕበር ትጉዳእ፣ እቲ ዝመርሕ ዘሎ ይጉዳእ፣ እግዚኣብሔር ድማ ይጉሂ። ስለዚ ኣብ ማሕበር ክንከይድ ከለና እግዚኣብሔር ዝተመስገነ ይኹን። ብሪስፔክትን ብኽብረትን ብምቅብባልን ኣብታ ማሕበር ክንዓይን ከነገልግልን እግዚኣብሔር ይደግፈና። ኣሜን። ከም ህዝቢ ተኣኪብና ክንከይድ ከለና ብዘይ መሪሕነት ክንከይድ ኣይንኽእልን ኢና። እዚ መሪሕነት እዚ በዚ ከምዚ ዝበልኩኹም ኣገባብ እኳ ዝቐውም እንተኾነ፣ ምስ ቆመ ግን ዝቆመሉ ምኽንያት ስርዓት ከትሕዝ፣ ክሕሉ፣ ክምዕድ፣ ክመክር፣ ክገንሕ እዩ። እዚ ኸዓ ካብ ቅድስና ናብ ቅድስና ምእንቲ ክንሰጋገር፣ ካብ ክብሪ ናብ ክብሪ ምእንቲ ክንሰጋገር፣ ብዘይ ሰብ ዝግበር ነገር ስለ ዘየለ እምበር፣ ጎይታ ባዕሉ መጺኡ እንተዘካይደና ንኹላህና ክንደይ ዕረፍቲ ምኾነ። ጎይታ ግን ምሳኻትኩም ብመንፈስ ቅዱስ ኣለኹ ኢሉና። ኣሜን። ስለዚ መንፈስ ቅዱስ ድማ እዩ ነቶም ሰባት እቲኦም ዝሸይም፣ ዘውፅእ፣ ዝሓሪ። እቲ ጾር ይኹን እቲ ጸዓት ድማ ብመንፈስ ቅዱስ ዝተቐበልዎ ደኣ እዩ እምበር፣ ማንም ሰብ መጺኡ ኢዱ ኣንቢሩ ሽማግለ ክገብረካ ኣይክእልን እዩ። ሽማግለ ምስ ኮንካ ወይ ጓሳ ምስ ኮንካ ወይ ኤጲስቆጶስ ዝብል ጽምኣትን ጸጋን ኣባኻ ምስ ሓደረ ኢኻ ናብኡ ትመጽእ። ንሱ ድማ እዩ ከዓ ብሓላፍነታዊ መንገዲ ክትንቀሳቐስ ዝገብረካ። ኣሜን በሉ። ንሱ እዩ ክትገንሕ ዝገብረካ። ንሱ እዩ ክትቁጣዕ ዝገብረካ። ንሱ እዩ ክትኣሊ ዝገብረካ። ኖ ኣይፋልን ክትብል ዝገብረካ። እቲ ኣባኻ ዝሓደረ ጸጋ እዩ እምበር ካልእ ወላ ሓንቲ ነገር የለን። ስለዚ ነቲ መሪሕነት እምቢ ምባል፣ ነቲ ጸጋ እምቢ ምባል ማለት እዩ። ንእግዚኣብሔር እምቢ ምባል ማለት እዩ። ስለዚ ኣብ ቤተ ክርስቲያን በገባብ ብስርዓት ምእንታን ክንመላለስ እግዚኣብሔር ንማሕበሩ እንታይ ሰርዓላ? ሽማግለታትን ዲያቆናትን ሰሪዕላ። ስለዚ ነዞም ክልተ ጽፍሕታት እዚኣቶም ብግቡእ ክንቅበሎም እግዚኣብሔር ይደግፈና። ሎማዓንቲ እዚ ሓጻር መልእኽተይ እየ ክነግረኩም ዝደሊ። ኣብ ኩሉ ጽፍሒ እዚኣ ሰይዳ ልዕላ እንተይልካ ክተልዕል፣ እዚ ኣይግበርኒ እንተይልካ እሺ ክትብል፣ ነዞም ኣገልገልቲ እዚኣቶም ብግቡእ ብምሉእ ልብና ተቐቢልና ብዝገበርዎን ብዝብልዎን ኩሉ ድማ እሺ እንዳበልና ክንከይድ ከለና እዩ እግዚኣብሔር ዝኸብር። እግዚኣብሔር ድማ ዓስብና ይህበና። ኣንቱም ኣሕዋትና ኢልዎም፣ ነቶም ብዘይ ስርዓት ዝመላለሱ እንታይ ግበርዎም? ግንሕዎም። ነቶም ነፍሶም ሂቦም ዘገልግሉኹም ከ ኣኽብርዎም። ቃል ኣምላኽ እዩ እዚ። እግዚኣብሔር ይመስገን። ኣሜን። እምበኣር ሎማዓንቲ እዚአን ሓሳባት እዚኣተን ክቐምጠልኩም ኢለ እየ ብዛዕባ ማሕበር ኣምላኽ። ኣርእስተይ ከዓ ስለ ዝኾነ ኣብታ ቦታ እቲኣ ከዓ በፂሐ ስለ ዝነበርኩ እዩ፣ ምስ ዝኾነ ነገር ኣይተሓሓዝን እዩ፣ ግን ግቡእ እዩ። ቃል ኣምላኽ ስለ ዝኾነ ክንዛረበሉ ዘለና ጉዳይ እዩ። ኣሜን። ጎይታ ይመስገን። እስኪ ክንጽሊ ኢና። ካብ ዘለናዮ ብድድ ክንብል ኢና እሞ ኣብዚኣ ክንገብር ኣይንኽእልን። ሃሌሉያ።